سلام وسناي كبرات تحتاتنا نابقنالنا فقر مسكلو انقع بسلام مزاكم لهم عنتي كنتي أبتا قدامي تخفال فيديونا نمبر فقاد نخلو جزي أب جرمن مالت نيدا لاسونس إلاو بنس زملكت زحبرنايو أبزا خالئي تخفال نتي أنتراك أو إتايلون أينا نيدا لاسونس إلاو بنس زبل فورمولا حابيرنا مساخم نخل ملقو حيزنا لكم نسينا علينا سناي مكتال منيلكم إذا حجين ملأ فورمولار نزيات مثل إذا فورمولاتات كم بوتاهم كبوراجانا بوراجات رح زي كونس كبوردنا بورداون يفلالي بمسلون بأسرارعون إتي مسارة أو حتو جن درجة حدي سلزي إذا حجين ملأ فورمولار ناي لاندراتس أمت بيبراخيا أبدو بجرمن زركب سبق ورداي أبقلي بوتاتات حجي نز فورمولازي أونلاين رح أختم الأدخل إذا ماليت كأ أقدم خمسة حجين إحنا نمر أوزلنا داونلود كيركا كتمر أدخل فورمولار يلن ماليتي إذا جن زشجر أيقونن مغنياتو تحطو تمساسالي سلزخونة حجينا بمملأ فورمولا ناخناتو Antrag auf Erteilung einer Niederlassungserlaubnis nach dem Aufenthaltsgesetz إذا ماليت كأ بمسرت نايمنبر حجي تي Niederlassungserlaubnis نختوها كتحدد كلها زملأ فورمولا ماليتي تحتهم تحلو Ich beantrage die Erteilung der Niederlassungserlaubnis أنا إذا Niederlassungserlaubnis نختوها يحدد هالله أبتحتوها Ich versichere folgende Angaben nach bestem Wissen und Gewissen und vollständig gemacht zu haben. إذا هي زلخو بملو حلناين بملو فلتتين كيقدولكو أسفيريو همزلخو يرجاجس اللخو إذا زلخو. أبتحتو أخا wichtiger Hinweis nach Paragraph 55 Absatz 2 Nummer 1 und Paragraph 82 Aufenthaltsgesetz. Also أنت إذا زلخو بمسرة عنكس 55 كالأي مسمر قصر حادن عنكس 82 نايمن برفقاد حقي. Ich wurde darauf hingewiesen, es ist صعب حابريتا توحبني, dass ich nach Paragraph 55 Absatz 2 Nummer 1 Aufenthaltsgesetz ausgewiesen werden kann, wenn ich in Verfahren nach dem Aufenthaltsgesetz oder zur Erlangung eines einheitlichen Sichtvermerks nach Maßgabe des Schengener Durchführungsübereinkommens falsche oder unvollständige Angaben zum Zwecke der Erlangung eines Aufenthaltstitels mache oder trotz bestehender Rechtspflicht nicht nach Maßgabe der für die Durchführung des Aufenthaltsgesetzes zuständigen Behörden im In- und Ausland mitwirke. إذا أنت إذا بزلو بمسارة عنكس 55 كالأي مسمر قدامي قصري ناي منبر حقي كابز عد خسقوق كم زخل عند حردقة نزناتي نموهاب ناي منبر فقط بناي أتحساسبا وي بتناي وعل ناي شنغن مسارة جيجا وي زيمولو حابريتا هيبة ويكا بتناي بؤنتي مسهرت نازي ورقة نخوهاب أو شتنا وصعن نعم برفقات نموهاب زيت حقاقيزة أبتات حتى أخا das unrichtige oder unvollständige Angaben den Straftatbestand des Paragraph 95 Absatz 2 Nummer 2 Aufenthaltsgesetz erfüllen. Das war ein Themalitio. حق زي كونه ويكا ملو زي كونه حابريتا عند حرد أهيبة بعنكز 95 كالأي مسمر قصة خلطة نعم برفقات حقي يقصع مخانو Die Straftat kann mit Geldstrafe oder mit Freiheitsstrafe von bis zu 3 Jahren bestraft werden. Sie مقبار كأ بجنزب وي كساب 3 عمت نا إسربت مقصعتي كسعب يخيلي. Ein Ausländer kann ausgewiesen werden, wenn er gegen Rechtsvorschriften verstößt, wozu auch unvollständige oder unrichtige Angaben zu vorstehendem Sachverhalt gehören. Im Klammer Paragraph 55 Absatz 2 Nummer 2 Aufenthaltsgesetz. Das ist ein حدا وصعتنيا كابز هاجر كسوغوغ يخيليو عند حرداني حق تحيسو إذا صعب حابريتا ويزهبو زلخ حابريتا أبز خماني زي ملؤن حاسوت حابريتان بعنكت 55 كالأي مسمر قصر خلطة نايمنبر فقاد حقي تتحس علخ Absatz als dass ich meine Belange und für mich günstige Umstände, soweit sie nicht offenkundig oder bekannt sind, unter Angabe nachprüfbarer Umstände unverzüglich geltend zu machen habe und die erforderlichen Nachweise über meine persönlichen Verhältnisse, sonstige erforderliche Bescheinigungen, Erlaubnisse oder sonstige erforderliche Nachweise unverzüglich beizubringen habe. Nach Ablauf der hierfür von der Ausländerbehörde gesetzten Frist geltend gemachte
Umstände und beigebrachte Nachweise können unberücksichtigt bleiben. እዚ ከዓ እንታይ እዩ ዝብል ዘሎ እቲ ንዓይ ዝሕግዝ ኩነት እንድሕር ደኣኒ ፍሉጥን ርኡይን ዘይኮይኑ ብህፁፅ ብክምርመር ወይ ብክርአ ዝኽእል ምስ ጭብጣዊ ዝኾነ ነገር ክረኣየለይ ክሓትት ኣለኒ ኣብ ርእሽኡ ከዓኒ እቲ ኣድላይ ዝኾነ መረጋገፂታትን ናይ ውልቃዊ ኩነታት ናተይን ወይ ካልእ ዝኾነ መረጋገፅን ዝኾነ ፍቃድን ብህፁፅ ክረክቦ ከም ዘለኒ እንድሕር ደኣ እቲ በቲ ናይ ኣውስሌንደር ብህደ ዝተዋህበ ዕለት ክሳብ ዕለት ክንድዚ እዝን ክተማላ ኣለካ ወይ ክተረክብ ኣለካ ዝብሉካ ዕለት ማለት እዩ እንድሕር ደኣ እቲ ወረቃቅትኻን ዶክሜንትኻን እቲ ኣገዳሲ ዝኾነ ንዓኻ ዝሕግዝ ነገራት ዘየረኪብካ እቲ ግዜ ሓሊፉ እቲ መረጋገፂ ንዓኻ ዝሕግዝ ኣብ ጥቕሚ ወይ ኣብ ስርሑ ከይወዓለ ክተርፍ ይኽእል ወይ ናብቲ ውሳነ ንኽውስኑ ንዕኡ ከይተጠቐሙ ክውስኑ ይኽእሉ እዮም እዩ ዝብል ዘሎ ኣብታ ትሕቲኣ ከዓ dass der elektronische Aufenthaltstitel erst mit der Aushändigung wirksam wird. Ich bin daher verpflichtet, von der Antragstellung bis zur Aushändigung des elektronischen Aufenthaltstitels sämtliche Veränderungen, die einen Wegfall der Erteilungsvoraussetzungen zur Folge haben könnten, zum Beispiel aktuelle Ermittlungsverfahren, Arbeitslosigkeit, Änderung der Lebensumstände, unverzüglich der Ausländerbehörde mitzuteilen. Tue ich dies nicht, kann das die unter Spiegelstrich 1 genannten ausländerrechtlichen Konsequenzen haben. Also حجنت إزبزلو ኤሌክትሮኒካዊ መንበሪ ፍቃድ ኣብ ኢደ ምስ ተዋሃብኩ እዩ ክሰርሕ ዝጅምር በዚ ምክንያት እዚ ከዓኒ ኣነ ግዴታ ኣለኒ ነፍስ ወከፍ ለውጢ ምቅያር ዝኾነ ነገር እንድሕር ኣሎ ኮይኑ ነቲ መንበሪ ፍቃድ ንኸይወሃቦ ዝዕንቅፅ ወይ ንኸይወሃብ ዝኽልክል ንምሳሌ እንድሕር ደኣኒ ብፖሊስ ወይ ብቤት ፍርዲ ተኸሲሰ ኮይነ ወይ እንድሕር ደኣ ካብ ስራሕ ጠጠው ኢለ ኣሊ ወይ ናይ መነባብሮይ ኩነታት ተቐይሩ ኮይኑ ብህፁፅ ቀልጢፈ ነቲ ኣውስሌንደር ብህደ ክሕብሮ እንድሕር ደኣ ከምኡ ዘይገይረ እቲ ወይ ኣብታ መጀመርያ ተጠቂሳ ዘላ ወይ ተዋሂባ ዘላ ሓበሬታ ብናይ ስደተኛታት ሕጊ ዝምልከት ሳዕቤን ከም ዘለዎ ፈሊጠ ኣለኹ እዩ ዝብል እዚ ኣብ ትሕቲኡ ከዓ ብዝያዳ ርጉድ ዝበለ ጽሑፍ ማለት እዩ dass ich im Fall eines verspätet gestellten Antrags auf Verlängerung eines Aufenthaltstitels vollziehbar zur Ausreise aus dem Bundesgebiet verpflichtet bin. In Klammer, siehe Paragraph 50 Absatz 1 Aufenthaltsgesetz in Verbindung mit Paragraph 58 Absatz 2 Ziffer 2 Aufenthaltsgesetz. እዚ ከዓ እንታይ ማለት እዩ እንድሕር ደኣ ዶንጌ ወረቐተይ ንኽናዋሕ ሓቲተ እዚ ማለት ከዓ እንድሕር ደኣ እቲ ወረቐተይ ወዲቑ ከናዋሕዎ ከለኹ ግዴታ ኣለኒ ካብ ጀርመን ክወፅእ ነዚ ዝምልከት ከዓ ነቲ ናይ መንበሪ ሕጊ ሓንቀጽ 50 ቀዳማይ መስመርን ሓንቀጽ 58 ካልኣይ መስመርን ካልኣይ ጽሑፍን ረአይ ኣብ ትሕቲኡ ከዓ እንታይ ይብል ኣሎ Ich erkläre, dass ich niemals einer Vereinigung angehört habe, heute angehöre oder eine solche unterstütze, die den Terrorismus unterstützt hat oder unterstützt. Das war ein Thema, أنا مجلس إيه بالله هو مردات إيه بالله يرد الله ويحبر الله نسأل سلام زحجزان نسأل سلام زسرحان زتحابران terrorism زحجزا محبرات مالتيو عبالات وعبالن كم زي نوركم كم زي كونكم كم زي حجز كونن حجزين كم زي فلتن يحبر الله تحت أزلقة dass ich niemals die freiheitliche demokratische Grundordnung oder die Sicherheit der Bundesrepublik Deutschland gefährdet oder mich der Verfolgung politischer Ziele an Gewalttätigkeiten beteiligt oder öffentlich zu Gewaltanwendung aufgerufen oder mit Gewaltanwendung gedroht habe. Das ማለት ከዓ ነቲ መሰረታዊ ዲሞክራሲያዊ ናጽነት ሰረትን ወይ ከዓ ጸጥታ ናይ ሃገር ጀርመንን ኣብ ሓደጋ እቲ ኣይፈልጥኒ ወይ ከዓ ፖለቲካዊ ዕላማ የብለይን ወይ ከዓ ብኣሸብሮን ወይ ኣብ ኣሸብራዊ ዕላማ ዘተኮረ ምንቅስቃስን ኣይተኻፈልኩም ወይ ከዓ ንኣሸብሮን ምግባር ኣብ ሜዳ ወጽኤ ወይ ብኽፉት ወይ ብዕሊ ኣይጸዋዕ ኣብታ ሳልሰይቲ ከዓ dass ich niemals zu den Leitern eines Vereins gehörte, der unanfechtbar verboten wurde, weil seine Zwecke oder seine Tätigkeit den Strafgesetzen zuwiderlaufen oder er sich gegen die verfassungsgemäße Ordnung oder den Gedanken der Völkerverständigung richtet. Also ማለት ከዓ ሓደ ማሕበር ብሕጊ ዝተኸልከለ ምክንያቱ ምንቅስቃሱ
أساسون سرحون علامون زي حقاون أنصار تحقن سلزنبرة أنا نايز محبر زي ويناي كمزة عينة محبر عبال النت وي عبال كفلي مريح النت عينة بركون يزبل أبزت حيتو حجي أرت ونداتو يبل عدن علتن يبل مثالي هوخدوف على ثلاثة ورح عسرته كلتشان إسران أبزي مانا وغن كاني أيجن هنديجا unterschrift بإيدكا استفرمنا فيرما مالتي فيرما بإيدكا زفرم كايو bei Kindern unter 18 Jahren gesetzlicher Vertreter دتحتي عسرته شمونت زعيد مؤم قلعت كا ولدهم ويحلفنا تشكيم لهم زلون عقوم يفرم أبزيها مالتي أبتا تحت أقاني انتهي تبلالا Hinweise zur Datenerhebung زقا حابريتا نتي داتا موساد ومحاز مالتي Die erfragten personenbezogenen Daten werden zur weiteren Bearbeitung benötigt. Ihre Erhebung erfolgt gemäß § 86 Aufenthaltsgesetz. Die Daten werden bei der zuständigen Ausländerbehörde gespeichert. Außerdem werden sie dem Bundesverwaltungsamt übermittelt. እዚት ሓቲቱ ዘሎ ውልቃዊ ዳታ ንምስላጥ ንምስራሕ يدليو نوعون ممزاز كأني وممزاز نايز كأني بعنكت 86 ناي منبر فقط استشفني تي داتا خا ابتز ملكوتو اوسلندر بهرده يتحازي ابرش الزخا ات داتا ناتي ناي هاجر او ممحدار يمحلالف ايو حجينا بتتحتو خنكيد تحتو حجي قصر حدا خنجمرينا انتراكشتيلر كا تي منبر فقط كوهاب زحت زلو مالتي فاميلي نامه شمولادي مثالي هافت ميكائيل gegebenenfalls Geburtsname እንደሕዳ ናይ ትውልድ ሽም ካል አሊካ ኮይኑ ከዓ ኣብዚ ጽሕፍ ፎናመ ናይ ቅድሚያ ሽም ቢንያም ምሳሌ Geburtsdatum ናይ ትውልድ ዕለት 3 ወርሒ 4 1990 Geburtsort und Land ዝተወለድ ካሎ ዓድን ሀገርን ምሳሌ ፎሮ ኤርትራ geschlecht ጾታኻ ማለት እዩ ወይ ጾታኺ männlich oder weiblich männlich ተባዕታይ ማለት እዩ ወዲ ስለጽሂድና ዘለና ሕጂ ኣብዚኣ ነጸልም ንሕና እንደሕዳ ናይ ጓል ወይ ሰበይቲ ኮይና ትጽሕፍ ዘላ ከዓ ኣብዛ weiblich አንስቴቲ ተጸልም ማለት እዩ Staatsangehörigkeit መንነትካ ወይ መንነትኪ bei mehreren alle angeben ብዙሕ መንነት እንተሊካ ከዓ ሁለን ሃብ ብላብዝ ማለት እዩ የትሲገ ናይ ሕጂ መንነትካ ማለት እዩ ኤሪትሪሽ ኤርትራዊት ናይ ኤርትራ መንነት እንተሊካ gegebenenfalls früher ቅድሙ ካል መንነት እንተነርካ ከዓ ኣብዚኣ ትጽሕፍ Familienstand ስድራ ቤታዊ ሁነታትካ ሌዲሽ በይንኻ ሲንግል ማለት እዩ በይንኻ ትነብር ተልኻ ዘይትመርዓኻ verheiratet ተመርዓኻ ትኾንካ geschieden ተፋቲሕኻ እንትኾንካ verpartnet ምስ ብጽይትኺ ወይ ምስ ብጻይካ ትነብር ተልኻ getrennt lebend seit ተፈላሊኻ ትነብር ተልኻ ኣብ ማዕሳብ ዚኣ verwitwet ንሕዳ ሰብኣይኪ ወይ ሰበይትኻ ዓሪፋ ኮይናኻ ኣብዚኣ ትመልእ ማለት እዩ ናብ ቁጽሪ 2 ክንከይድ Angaben zur Familienangehörigkeit ሓበሬታ ንስድራቤትካ ማለት እዩ ንቤተሰብካ ወይ ስድራቤትካ ንፋሚሊኻ Familienname des Ehegatten eingetragenen Lebenspartners gegebenenfalls Geburtsnamen ሽም ወላዲ ናይ ወይ ሽም አቦ ናይ ቃል ኪዳን ከበዓልቲ ቤትካ ወይ በዓልቲ ቤትኪ ኣብዚ ሕጂ ምሳሌ ተስፋይ gegebenenfalls Geburtsname ንሕዳኒ ፍልይ ዝበለ ሽም ካብቲ ናይ ትውልድ ካለ ኣሎ ኮይኑ ካብዚኣ ትመልእ ወይ ትመልእዎ ፎናመ ናይ ቅድሚያ ሽም ህይወት Geburtsdatum ናይ ትውልድ ዕለት 24 ወርሒ 5 1993 Geburtsort und Land ዝተወለደሉ ዓድን ከተማን ንምሳሌ ኳዓቲት ኤርትራ Staatsangehörigkeit መንነት bei mehreren alle angeben ለካ ከምቲ ትልዓል ዝነበረ ማለት እዩ መንነታ ዝያዳ መንነት እንተልይዋ ከዓ ኩሉ ተሃብ ይብል ኣብዚ ማለት እዩ የትሲገ ናይ ሕጂ መንነት ኤርትራዊት ኤርትሬሽ gegebenenfalls früher ቅድሙ ካል ተነይሩ ከዓ ኣብዚኣ ትመልእ አድራሻ ማለት እዩ ሕጂ እንታይ ብላሉ nur falls vom Antragsteller abweichend እንድሕር ደኣኒ ካብቲ ነዚ ወረቐት ንምሃብ ዝሓትት ዘሎ ከም ናይ መንበር ፍቃድ ኒደላሶን ሰላውንስ ዝሓትት ዘሎ ካብቲ ናቱ አድራሻ ፍልይ ዝበለ አድራሻ እንተልይዎ ትብጻይ ወይ ካብስቲ ይብዝ ክጽሕፍ ዘሎ ኣብዚ ግን ሓደ ስለዝኾነ እዚ ንመልኦ ኢና እንድሕር ደኣኒ በበይንኩም ትነብሩ ሊኹምክን ኣብዚኣ ሽትራስተ ሃውስ ድማ ጎደናን ምስ ቁጽሪ ገዛን ፖስትላይትሳል ኦት ቁጽሪ ናይቲ ከተማን እታ ከተማን ኣብዚኣ ትጽሕፍ ኣብ ታሕቲ ከዓ Aufenthaltstitel bei ausländischen Ehegatten እንድሕር ደኣኒ ብጻይካ ሰብኣይካ ወይ ሰበይትካ ወጻእተኛ ኮይኑ ይብል ኣብዚ ማለት ሕጂ Aufenthaltstitel እቲ ናይ መንበር ፍቃድ ዘለዎ ዓይነት እንታይ እዩ ብዘማናይ ክልተ ከነጸልሞ ንኽእል ኣሎ Aufenthaltserlaubnis ናይ
ናይ መንበር ፍቃድ እንድሕር ኣለካ ኮይኑ ወይ ኣለካ ኮይኑ ንምሳሌ ሕጂ ንሕና ኣፍሬንታል ስእላዊ ምስ ኣለዋ ንብል ኣለና ኣብዚኣ ነፀልም ጊልትሽ ፒስ ክሳዕ መኣስዩ ዘሎ መኣስዩ ዝወድቕ ኣብዚ ሕጂ ንምሳሌ 18 ወር 7 2023 ንብል እንድሕር እቲ በዓልቲ ቤትኪ ወይ በዓልቲ ቤትካ ትብዚ ንመልኦ ዘለና ማለት እዩ ሊደር ላይሰንስ ስእላዊ ምስ ኣለዎ ኮይኑ ቅድሚ ሕጂ ተዋሂቡ ነይሩ ኮይኑ ኣብዚኣ ንመልእ ማለት እዩ ኣብዚ ትሕቲኡ ከዓ እንታይ ይብላ ኣሎ ፋሚልየናም ደስኬንደስ ዴኪንዳ ሕጂ ብዚ ናይቶም ቆልዑት ሽም ዝሓቱ ዘሎ ማለት እዩ ናይ ወላዲ ሽም ናይቶም ቆልዓ ወይ ናይቲ ቆልዓ ኣብዚ ሕጂ ንምሳሌ ሃብተ ሚካኤል ንብል ኣብ ተቀዳማይ ሾናመ ናይ ቅድሚያ ሽም ሰናይ ኣብዛ ሜንሊሽ ቫይብሊሽ ትብል ዘላ ማለት እዩ ተባዕታይ ወይ ኣርባንስታይቲ ጾታኦም ማለት እዩ ሜንሊሽ ነፀልም ኣብዚኣ ተባዕታይ ስለዝኾነ ግቦት ዳቱም ግቦት ጾት ተወልደሉ ዕለትን ዓድን ንምሳሌ 10 ወር 4 2005 ኣብ ድግሳ ሽታት አንግሄርሽካይት መንነቱ ኤርትራዊ እንተኮይኑ ኤርትሬሽ ቮን ኦት ዝነብረሉ ዘሎ ከተማ ሕጂ ሆክቶፍ ካልኣይ ቆልዓ እንተሎ ከዓ ወይ እንተላ ንምሳሌ ናይ ወላዲ ሽም ኣብዚ ሃብቲ ሚካኤል ናይ ቅድሚያ ሽም ፎናመ መሓሪት ጾታኣ ከዓ ቫይብሊሽ ኣብዚኣ ነፀልም ግቦት ዳቱም ግቦት ጾት ተወልደሉ ዕለት ከዓ 17 ወር 1 2007 ኣብ ድግሳ ሽታት አንግሄርሽካይት መንነታ ኤርትራዊት ተኮይና ኤርትሬሽ ቮን ኦት ዝነብረሉ ዘላ ከተማ ሆክቶፍ እንድሕር ካልኦት ቆልዑት ሃልዮም ከዓ ኣብ ታሕቲ ምልእዎ ማለት እዩ ናብ ቁፅሪ 3 ክንሰግር ኣብ ቁፅሪ 3 እንታይ ይብላሉ በሽትራይቱም ደስ ሊምስ ኡንተሃልት መነባብሮ ሂወትካስ ከመይ ኢኻ ትነብር ወይ መነባብሮካስ ከመይ ትኽእል ይዝብል ማለት እዩ ኣብዛ ትሕቲ እንታይ ትብላለ aus welchen Mitteln bestreiten Sie Ihren Lebensunterhalt mehrfach Nennungen sind möglich በናይ በከመይ ጌርካ ሂወትካ ትመርሕ ኣለኻ ንገንዘብ ዝምልከት ማለት እዩ በከመይ ትናበር ኣለኻ ከመይ መነባብሮ ታዓት መነባብሮ ኣለካ በከመይ ክትናበር ኣለኻ ማለት እዩ ኣብዚ ሕጂ ዝተፈላለየ ክንጸልሞ ንኽእል ኣሎ ጅብዚ Einkommen aus eigener Erwerbstätigkeit እቶት ሰሪሐ ዘእትዎ እቶት ማለት እዩ ጅብኣ ነጸልም ንሕና ኣብ ዘመናዊ ወገን ከ እንታይ ይብላሉ Arbeitgeber ወሃብ ስራሕኻ ንምሳሌ Liebherrwerk Biberach ausgeübte Tätigkeit እቲ ትሰርሖ ዘለኻ ዓይነት ስራሕ እንታይ እዩ Maschinenbau Ingenieur ንብሎ ሕጂብዚ ከዓይነት ሞያ ማለት እዩ Monatlicher Nettoverdienst እቲ ብኢድካ ዝመጸካ ወርሓዊ እቶት ክንደይ እዩ ንምሳሌ 3405 ሳንቲም ኣብ ታሕቲ ከዓ ካለ Einkommen des ehegatten Lebenspartners der Eltern ሕጂ እቶት ማለት እዩ ናይ በዓልቲ ቤትካ ወይ ናይ በዓልቲ ቤትኪ ወይ ከዓ ናይ ብጻይካ ወይ ናይ ብጻይትኺ ወይ ከዓ ናይ ወለዲ ንሕዳን ኣብ ትልዓል ሽሞም ጠቂስኩም ኣለኹም ማለት እዩ እቶት እንተሎ ኣብዚ ተጸልሙ ትወሃብ ስራሕ ኣብዚኣ ተጽሕፍዎ እቲ ዓይነት ዝሰርሖ ዘሎ ስራሕ እንታይ እዩ ሞያ ማለት እዩ ኣብዚ ተጽሕፍዎ ኣብ ዘመናዊ ወገን ከዓ እቲ ኣብ ኢዱ ዝመጽእ እቶት ማለት እዩ ኣብ ትሕቲኡ ከዓ Unterhalt nach Trennung Scheidung እዚ Unterhalt ሕጂ ዝኽፈል ድሕሪ ፍትሕ ዝኽፈል ገንዘብ ማለት እዩ ሕጂ ነቲ ሰብኣይኪ ወይ ነቲ ሰበይትኻ ትኸፍላ ገንዘብ ማለት እዩ ኣብዚ የማናይ ሕጂ ገጽሃልትፎን መኒ ዝኽፍል ኣብዚ ጽሓፍ ሞናትሊሽ ተሳሉ ወርሓዊ ፍሊ ዝኽፈልካ ክንደኢኻ ኣብዚ ጽሓፍ ማለት እዩ ድሕዳ ናይ ቀደም ዝነበረ ብጽይትኹም ወይ ናይ ቀደም ነበረ ሰብኣይኪ ድሕዳ ትኸፍልዎም ኮንኩም ኣብዚ ተጠቕሱ ማለት እዩ ኣብታ ትሕዳ ከዓኒ sonstiges Einkommen ካልእ እቶት ዝብል ማለት እዩ Bezeichnung des Einkommens ዓይነት ናይቲ እቶት እንታይ እዩ ኣብዚ ጽሑፍ ኣውሳልን ደሽተለ እታ ትኸፍሎ ነዚ ገንዘብ ኤኒቲያ ካብ መኒ ዝመጽእ ገንዘብ ካብ ዝጽሓፍ ሞናትሊሽ ተሳሉ ወርሓዊ እቶት ክንደይ ከዓ ኣብዚ ጽሓፍ ኣብ ትሕቲኡ ሕጂ እንታይ ይብላሉ ኣብዚ ከዓ ich befinde mich in einer betrieblichen schulischen Ausbildung die zu einem anerkannten beruflichen oder schulischen Bildungsabschluss führt ሕጂ እንታይ ዝብል ዘሎ ኣብዚ ግዜ እዚ ኣነ ናይ ትካላውን ወይ ትምህርታውን ሞያ ይቀስም ኣለኹ ንሓደ ሞያ ዝተፈለጠ ወይ ብሕጊ ቅቡልነት ዘለዎ ዓይነት ሞያ ንኸቀስም ንኸወሃብ ማለት እዩ ሓደ ሞያ እሱ ትምሃሮ ዘለኻ ትምስተማሂርካ ምስ ወዳኻስ ሓደ ሞያ ከም ዝቀሰምካ ባጀላ ወይ ሰርቲፊኬት ሕዝኻ ማለት እዩ ከምኡ እንተኮይኑ ይብላሎ ኣብዚ bitte legen Sie hierzu Ihren Ausbildungsvertrag oder eine Schulbescheinigung vor እንድሕር ደኣ ከምኡ ኮይኑ እቲ ውዕል ናይቲ ሞያ ተቐስሙ ዘለኻ ወይ ከዓ ወረቐት ናይቲ ትምሃሮ ዘለኻ ቤት ትምህርቲ ኣቕርብ እዩ ኣብ ትሕቲኡ ከዓ እንታይ ይብላሎ sind Sie gegenüber anderen Personen unterhaltspflichtig ንኻልኦት ሰባት ገንዘብ ክትከፍሎም ኣለካ ዲ ወይ ግዴታ ኣለካ ዲ ክትከፍል ኣብ ትሕቲኡ ሕጂ እንታይ ኣሎ ማራጭ ዘሎ ትሕቲኡ ሕጂ ኪንደር ብል ንቆልዑት ኖኖ ትብል ትኾንካ ንሕና ኖ ኢልና ዘለና እወት ብል ትኾንካ ከፍሎም ቆልዑት እንተልዮም ካልኦት ከዓ እወት ብል ኣብዚኣ ብዝሒ ናይቲ ገንዘብ ከዓ ኣብ የማናዊ ወገን ተጻሕፍ ካልእቲ ኣማራጭ ከዓ ፍሪዩር ፓርትነር ናይ ቅድሚ ሕጂ ዝነበረ ብጻይካ ወይ ብጻይትካ ንሕዳ ትኸፍሉ ኣለኹም ኮንኩም ኣብዚኣ ተጻሕፉ ትመልኡ ንሕዳ ዘይኮነ ከዓ ኖኖ ትብል ኣብዚኣ ናይን ኣብዚኣ ትመልኡ ማለት እዩ ንሕዳ እዎ ኮይኑ ከዓ ኣብዚኣ እዎ ትብሉ እቲ ብዝሒ ወርሓዊ ትኸፍልዎ ከዓ ኣብዛ የማናይቲ እዚኣ ተጻሕፍዎ ኣብ ትሕቲኡ ከዓ እንታይ ይብላሉ beziehen Sie oder Haushaltsmitglieder eine oder mehrere der nachfolgenden Leistungen
woman ሕጂ እንታይ እዩ ዘሎ ንስኻ ወይ ከዓኒ ቶም ምሳኻ ዝነብሩ ሰባት ሰበይትኻ ደቅኻ ምሳኻ ዘሎ ማለት እዩ ካብዘን ዝስዕባ ዘለዋ ኣብዚ ተጻሒፈን ዘለዋ ሓገዝ እቶት ትወሃቡ ዲኹም ሕጂ እንታይ ይብላሎ ኣብ ትሕቲኡ angaben sind auch erforderlich falls es ergänzende Leistungen sind bitte legen Sie aktuelle Bewilligungsbescheide vor ሕጂ እዚ ሓበሬታ ዝውን ክትህብ ኣለካ እንድሕር ደኣኒ መመላእታ ኮይንካ ትወሃቡ ዘለኻ ወላት ሓገዝ መረጋገፂ ናትኸዓኒ እቲ ውሳኔ ናይቲ ዝሕግዘካ ዘሎ ክፋል ወይ ኣካል ኣቕርብ እዩ ዝብል ሕጂ ብዚ ቀዳመይትን እንታይ ኢሎም ኣለዉ Arbeitslosengeld እንድሕር ደኣኒ ካብ ስራሕ ምስ ወፃኻ ዝኽፈል ገንዘብ ትወሃባሉ ኢኻ Arbeitslosengeld zwei بناء جوب سنتر حاجز وملأتان تليكا Erziehungsgeld Elterngeld زنا ولادي ونا ولد جنزب زغفل نحداتو وهوالي خاخونكا نا ولد جنزب جو قول أمس ولدكم أفت مجمري عمل زغفل جنزبي Kindergeld هنا يقولوا جنزب توهابون تخونكم بافوك حجينا يتمرتاوي مويات قسمون تليخم زوهاب جنزبي رنت نتوتا جنزب توهابو تليخم Wohngeld بتختما زغفل جنزب نمحجاز نخرج جزا تباهي زغفلي Krankengeld نحدا كافدش تسمون العدي حميمكم بديحرقو زلو غزي محمام تقصيلو اتي ناي حكمنا انشورانس يزخفلوكم عين ገንዘብ ንሕዳ ትኽፈሉ ኾንኩም ኣብዚ ኣትመሉ ሕጂ ትሕቱ ኸኣ ካለ እንታይ ይብላሉ haben Sie mindestens 6 Monate Pflichtbeiträge zur gesetzlichen Rentenversicherung entrichtet ብውሕዱ ንሱሳ ወርሒ 5 ዓመት ማለት እዩ ኣብቲ ናይ ሕጋዊ ናይ ጾታ ኢንሹራንስ ከፊልካ ዲኻ እዩ ዝብል ኣብዚ ማለት እዩ ሕጂ ከፊልካ እንትኾንካ እወ ትብል ካብ ማኣስ ክሳዕ ማኣስካ ኣብ ዝፅሕፍ ማለት እዩ ንሕና ሕጂ እወ ኢልና ካብ ዕለት 1 ወርሒ 3 2014 bis dato ክሳብ ሕጂ ማለት እዩ ኢልና ኣለና ኣብ ትሕቱ እንታይ ይብላሉ by Versicherungsträger zum Beispiel Deutsche Rentenversicherung ኣብቲ ናይ ጾታ ኢንሹራንስ ንምሳሌ እቲ Deutsche Rentenversicherung ዝበሃል bitte legen Sie entsprechende Nachweise vor እጃኻ መረጋገፂ ኣቕርብ ይብላሉ ብዚ ማለት እዩ ኣብ ትሕቱ ከዓ besteht Krankenversicherungsschutz für die Bundesrepublik Deutschland. Neid'anna Insurance ab German alle Kado, Dibzinhna Uwernulina, gegebenenfalls durch Ehegatte, Vater, Mutter bei Versicherungsträger, zum Beispiel AOK, DAK, BK. Dibzheblalo, Uwe, wala ba'alt Betka, wie ba'alt Betki, Bora, wie Bedira, Boladra Maletio, Abtom Insurance, ne AOK, DAK, BK, Kazbu Maletio, Misali, Iblalo. Na Kutri Arbata Hanseger, ab Kutri Arbata Kan, Taiblalo, Integration. Integration Hajin, Muahad. Hebräterseb, nei German Malik. Verfügen Sie über Deutschsprachkenntnisse? Sind Sie in der Lage, deutsche Texte zu lesen und zu verstehen? Haben Sie Grundkenntnisse der Rechts- und Gesellschaftsordnung und der Lebensverhältnisse im Bundesgebiet? Ez hijinta izuzalo. Nei German ቋንቋሲ ትኽእል ዲኻ? ናይ ጀርመን ጽሑፍ ከተንብብ ትኽእል ዶ? ኣንቢብካ ክትርዳእ ትኽእል ዶ? እቲ መሰረታዊ ፍልጠት ናይ ሕግን ማሕበራዊ መነባብሮን ኣሰራርዓን ወይ ናይ ህይወት ኣሰራርዓ ኣካይዳ ኣብ ጀርመን ኣፍልጦ ኣለካዶ እዩ ዝብል ዘሎ ኣብ ትሕቲኡ ከዓ ሕጂ 4 ዝተፈላለያ ምርጫታት ኣለዋ እታ ቀዳመይቲ ሕጂ 9 ich habe keine Kenntnisse der deutschen Sprache ኖ ኣነ ናይ ቋንቋ ጀርመን ተኽእሎ ወይ ኣፍልጦ የብለይን ከማ እንተ ኮይና ኣብዚኣ ትመልኣ እታ ካልአይቲ ከዓ ja ich verfüge über geringe deutsche Sprachkenntnisse እወ ኣነ ቁሩብ ጀርመን ይኽእል ኣብታ ሳልሰይቲ ከዓ ja da ich in Deutschland eine Schule besucht habe. ሕጂ እንታይ ይብላሉ እወ ኣብ ጀርመን ትምህርቲ መሃር ስለ ዝነበርኩ ወይ ከዓ ይመሃር ስለ ዘለኹ ኣብ ትሕቲኡ ሕጂ bitte legen Sie eine Schulbescheinigung ein Schulabschlusszeugnis vor እንታይ ይብላሉ እጃኻ መረጋገፂ ናይ ትምህርቲ ጽሑፍ ኣቕርብ ወይ ከዓ ናይ ትምህርቲ ዝዓፀኻሉ ዝወዳእኻሉ ባጀላ ኣቕርብ ይብላሉ ማለት እዩ ኣብ ትሕቲኡ ከዓ እንታይ ይብላሉ ja ich habe einen እወ እዚ ፍልጦ ኣለኒ ሕጂ ንሕና እወ ዝፍልጦ ኣለኒ ናይ ዘለና ኣብዚኣ ነፀልም ብየማናይ ወገን ሕጂ እንታይ ኣሎ Basissprachkurs መሰረት ናይ ቋንቋ ትምህርቲ ተማሂረ ኣበይ ንምሳሌ Volkshochschule Biberach ኣብ ትሕቲኡ ከዓ Aufbausprachkurs bei መቐፀልታዊ መመላእታ ቋንቋ ተማሂረ ኣበይ ሕጂ እንታይ ይብላሉ ልክ ከምታ ተሪዕላ ዘለውን Bezeichnung des Kurses und Institut እቲ ዓይነት ናይቲ ኮርስ ዝተማሃርካዮ ኣበይ ናይ ከዓኒ ሕጂ ንሕና Volkshochschule Biberach ኣብታ ትሕቲኣ ከዓ ሳልሰይቲ ከዓ Orientierungskurs ንሕዳ ጌርካ ኮንካ ከዓ ኣብዚኣ ትመልእ እቲ ዓይነት ናይቲ ኮርስ ወሰድካዮ ሕጂ A2 B2 C1 C2 ክኾን ይኽእል እዩ ኣብዚ ማለት እዩ ዋላ ብትላዕሊ እውን ፅሒፍካ እቲ ዓይነት ትምህርቲ ኣበይ ናይ ከም ዝኾነ ከዓ ንምሳሌ Volkshochschule Biberach ትፅሕፍ ማለት እዩ ንኩሉ ግን መረጋገፂ ተቕርበሉ ኣለካ ኣብቲ ትሕቲኡ ከዓ ich kann wegen einer körperlichen geistigen oder seelischen Krankheit oder Behinderung
Beziehung nicht an Integrationskursen teilnehmen. ሕጂ እንታይ ይብላ ኣሎ ብናይ ነብሰይ ፀገምን ወይ ናይ ሓንጎል ፀገምን ወይ ብናይ ውሽጠይ ጥዕና ምስኣንን ወይ ኣካል ስንኩልነትን ከምዚ ዓይነት ትምህርቲ ኢንተግራሲዮንስኮርስ ማለት እዩ ክካፈል ኣይክእልን እዩ። ሕጂ እንታይ ይብላ ኣሎ እዚ in diesem Fall legen Sie bitte ärztliche Untersuchungen vor. ከምዚ እንድሕዳእ ኮይኑ ናይ ሓኪም ወረቐት ኣቕርብ ይብል ኣብዚ ማለት እዩ። ኣብ ትሕቲኡ ከዓ እንታይ ይብላ ኣሎ sind Sie in Deutschland oder im Ausland vorbestraft? ኣብ ጀርመን ወይ ኣብ ወፃኢ ብሕጊ ተቐፂዕኻ ነርካ ዲኻ? falls ja ይብል ኣብ ትሕቲኡ ሕጂ Bezeichnung des Tatbestands, Strafmaßes, Zeitpunkt, Gerichts und Angaben zum Aktenzeichen. እንድሕዳ እወት ብልኮንካ ዓይነት ዝገበርካዮ ገበንን እቲ መቕፃዕትን መዓስ ከም ዝነበረን እቲ ቤት ፍርዲ ነዚ ዝፈረደካ ሓብር ብል ማለት እዩ። ሕጂ ብዚ ኖ ንብል ኢና ኣለና ማለት እዩ። እንድሕዳ መቕፃዕቲ ነይሩ ኮይኑ ቅድሚ ሕጂ ኣብ ወፃኢ ኣብ ዝኾነ ካልእ ሃገር ኣብ ጀርመን ጥራሕ ዘይኮነ እወት ብትኾንካ እወ ኢልካ ኣብ ዝጠቅስ ማለት እዩ። እንድሕዳ ኣብ ዝኾነ ሃገር ብፍላይ ኣብ ቀዳማይ ዓለም ኣብ በዓል ኤውሮጳ ኣብ ኤውሮጳዊት ሃገር ወይ ኣብ ኣሜሪካ ወይ ውዕል ዘለዎን ምስ ኤውሮጳ ሃገራት ዝኾነ ነገር ገበን ፈፂምካ ነርካ ሞ ኣብ ቤት ፍርዲ ዝበፅሐ ኮይኑ ክጠቕሶ ዝሓሸ እዩ። ምክንያቱ ኣብዚ እንተሓሲኻ እዚ ፅሑፋት እዚ ክመፆም ዝኽእል እዩ። ምክንያቱ ውዕል ስለ ዘለዎም ማለት እዩ። ኣብዚ ግዜ እዚ ዲጂታል ዝኾነ ግዜ ከዓ ናይ ደቃይቕ ጥራሕ ዘይኮነስ ናይ ሰከንድታት ሕቶ እዩ። ዝኾነ ነገር ብዛዕባ ሓደ ሰብ እቲ መንግስቲ ንክፈልጥ ሕጂ እንድሕዳእኒ ዝኾነ ነገር ገበን ብዲልኩም ዲ ወላ ከይበደልኩም ወላ እንተኮይኑ ዝኾነ ይኹን እንድሕዳ ኣሎ ኮይኑ ኣብ ፅሑፍ ዝተተሓዘ ኤውሮጳ ሃገር ወይ ኣብ ምስ ኤውሮጳ ሃገር ወይ ምስ ጀርመን ውዕል ዘለዎ ኣብዚ ዝፅሕፉ ፅቡቅ እዩ። ምስተኻእለ መጠን ግን ገበን ዘይብልኩም ትኾኑ ዝበለፀ እዩ። ሕጂ እዚ ከዓ im Ausland ኣብ ወፃኢ እንድሕዳ ገበን ፈፂምካ ነርካ ማለት እዩ ኣብ ውሽጢ ሃገር እንትኮይኑ ከዓ ኣብዚኣ ትመልእ ማለት እዩ። ኣብ ትሕቲኡ ከዓ እንታይ ይብላ ኣሎ ist derzeit ein Ermittlungsverfahren gegen Sie anhängig? Wenn ja, weswegen? Bei welcher Stelle? Aktenzeichen. እዚ ሕጂ እንታይ እዩ ዘሎ ኣብዚ ግዜ እዚ ኣንጻርካ ናይ ክሲ ወረቐት ይኸይድ ኣሎ ድዩ? እዚ ሕጂ ዝተፈላለየ ዓይነት ነገር ማለት እዩ። ቤት ፍርዲ ወይ ብዝኾነ ነገር ጠበቃ ኣንጻርካ ዝካየድ ነገር ኣሎ ድዩ? እንድሕዳ እወ ትብል ኮንካ ስለምንታይ በየናይ ጉዳይ ኣበየናይ ቦታ እቲ ኣክተንሳሽን ከዓ እቲ ቁፅሪ ማለት እዩ። ንሕና ሕጂ ብዚ ኖ ንብል እወ እንድሕዳ ኣሎ ኮይኑ ከዓ እወ ኢልኩም ኣብዚ ትፅሕፍዎ ማለት እዩ። ትሕቲኡ ሕጂ wurden Sie wurde Ihnen jemals in Deutschland oder in einen anderen Staat des Schengen Abkommens እንታይ ይብላ ኣሎ ንስኻ ንዓኻ ማለት እዩ ቅድሚ ሕጂ ወይ ክሳብ ሕጂ ኣብ ጀርመን ወይ ኣብ ናይ ሸንገን ሃገራት ሕጂ ዝስዕብ እዚ ክገልፅ ማለት እዩ ausgewiesen abgeschoben ተነፂካ ወይ ተሰጊካ ነርካ ዲኻ? ሕጂ ንሕና ኣብዚ ኖ ንብል ድሕዳ ካብ ጀርመን ወይ ካብ ናይ ሸንገን ሃገራት ተሰጊካ ነርካ ኮንካ ከዓ እወ ትብል ኣብዚ መዓስ ካበይ ናይ ሃገር ዝፅሕፍ ማለት እዩ። die Einreise verweigert ንኸይተኣቱ ተኸልኪልካ ነርካ ዲኻ ወይ ተነፂካ? ንሕና ሕጂ ኖ ንብል ኣለና እንድሕዳ ኣነ ንኸይተኣቱ ብሓደ ኤውሮጳ ሃገር ወይ ኣብዚ ናይ ሸንገን ሃገር ወይ ኣብ ጀርመን ተኸልኪልካ ነርካ ቅድሚ ሕጂ ግን እወ ትብል ኣብዚ ዕለት መዓስ ማለት እዩ ኣበይ ቦታ? ein Auftrag auf Erteilung eines Aufenthaltstitels abgelehnt ነቲ ዝሓተትካዮ ናይ መንበሪ ፍቃድ ተነፂጉ ነይሩ ድዩ? ንሕና ሕጂ ኖ ንብል ኢና ኣብዚ እንድሕዳ ቅድሚ ሕጂ ዝሓተትካዮ ተነፂጉ ነይሩ ኮይኑ ግን ኣብዚኣ እወ ትብል ኣም መዓስ ፎን ኣበይ ኣብዚኣ ትመልእ ማለት እዩ። ክቡራት ተኸታተልትና ናይ ሎሚ ፎርሙላና ኣብዚኣ ወዲእና ኣለና። ዝኾነ ዘይበርሀ ነገር እንድሕዳ ኣሎ ኮይኑ ብኮሜንት ጌርኩም ክትሓቱና ትኽእሉ ኢኹም። እንድሕር ደኣ ፎርሙላታት ኣለኩም ኮይኑ ከምዚ ሕጂ ቀሪብናዮ ዘለና ጌርና ክነቕርበልኩም ትደልይዎ ብኢሜይል ጌርኩም ክሰደሉና ትኽእሉ ኢኹም። ኣብ ቀፃሊ ቪድዮና ክሳብ ንራኸብ ከዓ ብሰላም ፀንሑ።